سلام تخطات ناي channel كما تكونوا ጽቡቅ تكونوا ناي وتر تمنيتنايو لومون كم وترو أقداسنا زلوم كنفلطومن كنستوعللومن زلنا زبلنا زيناتات حزنا لكم قريبنا لنا ناي لوم أرستي ناي لوم زين تنتنا نامنتاي زتكوريو حزب أوروبا بفلاي ابتمين لاند أوروبا كساع كندي أنصار تحجي زلو منغستي مرحنت بفلاي أب كيناتن أب شجر ناي أوروبا زواسا زلو منغستي أنصارو أب نفسه كف مرجع كما يلي عوضكم زلو التميديا دما كما يلو أنصار تعوتنا حزبي أنصار تدمصنا حزبي خيد كم زلو محجي كندك زتباهلي يتي ديمقراسي يكون كل نجارات أبتي أجندة ناتهم أبصر حلهم يوم زيادة دفتوا ومبر كابتن ناتهم أجندة كويس تجميرو نتي ديمقراسي نمقطعي انتاي كقبر خمس غلو تدقاقا مخرية كنينا الجدما توساقي روي زخونة كامبين كاكن ركن فتنينا قونو نايراشا جنزب وسيدهم ني يوكرين كعتقو تبقي سومالو ناي بحق زحزن كونتات نارينا زلنا من الباتنا تقطع كون يترفني بوتين دما ترير زخونة قبر ملساب يوكرين يبكم زلي زنقر ስለዚህ ብኩሉ መንገዲ ክንሪኦ ኢና ካብ ኩሉ ሃገራት ኤውሮጳ ዝመፅእ ዘሎ ፖለቲካዊ ምንቅስቃስ ብፍላይ ከም ስደተኛ ልዑል ኣገዳስነት ዘለዎ ቪድዮ እዚ ስለዚ ክሳብ መወዳእታ ምሳይ ፅንሑ ላይክ ግበሩ ሰፖርት ግበሩ ኣባላት ናይዚ ቻነል ኩኑ እናበልኩ መጀመርያ ዋትስ ጎይንግ ኦን ነዚያ በዚ ክንጅምር እንታይ ይካየድ ከም ዘሎ ነዚ ምስ ተረዳእና ነቲ ኩነታት ክርዳእና ዝኽእል እቲ ምርጫ ስለምንታይ ከም ዝኸውን ኣሎ Of 7 nations, the G7 is looking to sign a $50 billion loan for Ukraine by the end of this month. And this comes just a week after Ukrainian President Vladimir Zelensky's visit to the United States in a bid to raise financial and military aid in its ongoing conflict with Russia. The European Union, which is collectively... So, G7 ዝበሃል ግሩፕ ሸውዓተ ሃገራት ዝሓዘ እዩ ከም ትሪእዎ ዘለኹም ኣሜሪካ፣ ዩኬ፣ ጃፓን፣ ካናዳ፣ ጀርመን፣ ፈረንሳ ከምኡውን let's say no sorry ድሕሪ ጥልያን ኣላ ድሕሪ ጃፓን ጥልያን እያ ዘላ ኣብ መወዳእታ ድማ ካናዳ ፈረንሳ ጀርመን ማለት እዩ እዚአን እተን G7 ዝበሃላ ኣብ ጥልያን ፕሬዚደንት ናቱ ጥልያን ስለ ዘላ መንጎ ዘላ ብመርሕነት ናይ ጆርጅ መሎኒ ድማ ኣኼባ ተገይሩ ነይሩ ሓደ ካብቲ ዝተሰማምዑሉ ድማ እቲ ገንዘብ ናይ ራሽያ ኣብ ኤውሮጳ ባንክታት ናይ ኤውሮጳ ዝነበረ ከምኡውን ኣብ ናይ ኣሜሪካ ዝነበረ ንንግድን ንስራሕን ኢሎም ኣሚኖም ዘቐመጥዎ ንዑ ወሲዶም ብኡ ተደጊፎም ንዑ ከም ትሕጃት ሒዞም ለቃሕ ወሲዶም ንዩክሬን ይሕግዙ ኣለዉ ስለዚ እቲ ወለድ ናይቲ ዕዳ ዝወሃብ ዘሎ ድማ ካብቲ ወለድ ካብቲ ኣታዊታት ናይቲ ገንዘብ ናይ ራሽያ ክኽፈል እዮም ዝብሉ ዘለዉ ብኻልእ ኣዘራርባ ኣሚንካ ዝሃብካዮም ገንዘብ ሓደ ሰብ ኣሚንካ ዝሃብካዮ ገንዘብ ምሳኻ ምስ ተባእሰ ነቲ ገንዘብካ ወሲዱ ንፀላኢኻ ንነፍሱ ተጠቂሙ ንፀላኢኻ ክዕጥቆ ከሎ ካብዚ ዝኸፍእ ነገር ክህሉ ይክእልኒ እዩ ፅባሕ ንግሆ መብዛሕትአን ሃገራት ኣብዚ እዋን እዚ ምርጫ ስለ ዝስና ዘለዋ እምበር ገንዘብካ ኣብዚ ኣብ ከምዚኦም ዓይነት ኢንስቲትዩሽንስ ምግዳፍ ማለት ንሓደጋ ንነብስኻ ተቃልዕ ኣለኻ that's why ብዙሓት ሃገራት ወርቂ ኣብ ትሬከር ሌቨል ዝገዛ ዘለዋ ካልእ ዓይነት ኢንቨስትመንት ዳይቨርሲፊኬሽን ዝገብራ ዘለዋ ኩሉ እዚ ዝግበር ዘሎ ድማ ጀርመን እታ እንኮ ተሪፋቶ ዝነበረት ናይ ፋይናንስ ተኣማንነት ንዓውን ይቐትላ ከም ዘሎ ጀርመን ካይብል ኤውሮጳ ማለት እዩ ኤውሮጳ ኩሉ እቲ ዝነበሩ ኣብዚ ኩናት እዚ ካብ ራሽያ ዝረኽቦ ዝነበረ ነዳዲ ከሲሩ ቁጠባናቱ ይበላሸ ኣሎ ኢልና ኣብቲ ፋይናንሻል ምትእምማን ዝነበሮ ካልኦት ሃገራት ኣሚኖም ገንዘቦም ኢንቨስት ዝገብርሉ ዝነበሩ እቲ እምነት ይቐትል ኣሎ ስለዚ ብኩሉ መዳይ ኣብ ንግዲ ይኹን ኣብ ካልእ ዝጉዳእ ዘሎ ኤውሮጳ እዩ እዚ ስለ ዝርኢ ዘሎ እቲ ህዝቢ እንታይ ይገብር ኣሎ which is collectively part of G7 will be funding the bulk of the loan of up to $39 billion from frozen Russian assets in the West. According to reports, the EU has about 210 billion euros and over 2/3 of Russian assets. Amidst this, NATO's outgoing chief Jens Stoltenberg said the member nations should continue. So, እንታይ ምተገበረ ነይሩ እቲ ዝበለፀ ነገር እዚኦም ኩሎም መራሕቲ ትርእይዎም ዘለኹም እዚኣቶም ተኣኪቦም እቲ ዝበለፀ ክገብርዎ ዝግባእ እንታይ ነይሩ እዚ 50 ቢልዮን ዋላ እንተሰረቕካያስ ንልምዓት ንዳግሚ ህንፀት ገለመለ እንተትብል እኮ ፅቡቅ እዩ እዚ ኩሉ ኣፅዋር እዚ ንኩናት እዩ ዝጥቀምዎ ዘለዉ ክትኮስ ነተተኳሲ ቦምብታት እዩ ክኸውን ስለዚ እቲ ቦምብታት ናብ ሓደ ዝበዝሐ እቲ ቦምብታት ኣብ ዩክሬን ይከዓልም ምክንያቱ ኣብ ምብራቃዊ ግንባር ይዋግኡ ስለ ዘለዉ ኣብ ምብራቃዊ ግንባር ድማ ክልቲኦም ራሽያን ዩክሬን እዮም ዝዋግኡ ዘለዉ ስለዚ ኣብ መሬት ዩክሬን እንተኮይኑ ዝኣምንሉ እንተኮይኖም ኣብ መሬቶም ይከዓልም እቲ ተሪፉ ደሎ ድማ ግብረ መልሲ ናይ ራሽያ ድማ ድሮ ክንዲዚ ገንዘብ ይህቡ ስለ ዘለዉ ቁጣዕ ናይ ፑቲን ድማ ክሳዕ ክንደይ ነቲ ዓዲ የባድሞ ከም ዘሎ ክንርኢ ኣለና እዚ ስለ ዝኾነ እቲ ህዝቢ ኤውሮጳ ከምዚ ክኸይድ ከሎ ሱቕ ኢሉ ዝጥምት ዘሎ ከይመስለኩም ዝበፅሐ ህዝቢ ኤውሮጳ ነዚ ኩነታት እዚ ይድግፎ የለን
ስለምንታይ ይድግፎ ከም ዘለ ግን ክትፈልጥ ኣይትኽእልኒ ኢኻ ምክንያቱ ሚድያ ከምኡ ይቃወሙ ከም ዘሎ ኣይርኢኻን እዮም ድምፂ ናይቲ ዝቃወም ዘሎ ክዕበጥ እዮም ዘልይዎ ናይቲ እዚ ኩናት እዚ ጌጋይ ኣይንደልዮና ዝብል ዘሎ ድምፂ ክዕበጥ እዮም ዘልይዎ ዘለዉ ግን ክዓብጥዎካ ኣይክእሉን እዮም እንቲ ዲሞክራሲ ዝበሃል ጠጠው ከብልዎ ክኽእሉ ኣለዎም ኣብ ነፍሲ ወከፍ ዝተገበረ ምርጫ እንታይ ኢና ንርኢ ዘለና ለይተስ ዝተገበረ ምርጫ ሕጂ ዝረኣዩ Austria now, where for the first time since the Second World War, a far-right party has come top in the country's general election. Projected results give the Freedom Party just over 29% of the vote, more than 2 points ahead of the ruling. سمعكم مرة أستريا تبع الحجر أنا بسويس اللي زلوا قد بهجرنا جرمن زاربه هزبيهم صبح صحنا كنت بعض زلوميهم تلزي أبو استجبر أمريكا دحر كلا يكونات عالم نمجمع رياجزة إتيا ما نايكن في رايت وينج زبحال بارتي FPO زبلوا إسران تشعتنا بخلته دمس بمركب هزبي نعمريت دحريو تي بيبلز بارتي زبلوا أو بيز بحالالو كوميدما سوسيال ديمقراطس إسران حدا دمس حيزهم وتيم مالتي زو إسران تشعتنا بخلته إذا انتهي زري كذلو هزبي إذا ما نايكن في انتهي سلزبل زلو يوم زمرت وزلو اسمع الميديا بخميك قلتي أنا لما تترك لن يصلك بكم Austrian People's Party on 26.5%, with the Social Democrats in third. But this isn't enough for the Freedom Party to secure an outright majority, with all the main parties ruling out any coalition, which includes the FPO leader Herbert Kickl. Austria's president has called for negotiations in order to find a compromise. Okay. انتي كقبري فتنو لو هجي كنسمينا تي جيمز سرعة زلو Fears of the Conservatives forming a coalition with the Freedom Party led to a small group of protesters demonstrating outside the Parliament building in Vienna, carrying anti-Nazi banners. Our correspondent Bethany Bell. مجمريا انتي ام زبلو زلو ناي هتلر دقافيو ناي نازي حساب زلوي تنايزي تعويت زلو بارت حلافي إلهم يمزخصوا زلو كالاي دما أبتكر ميتي لو منيرم منجستن كقوم مسو كنتم كالوت بارتسي مسو كن حبرا يندلنينا انتهي مالتي دمسنا هزبي سران شعتنا بكل percent زمارة هزبي دمسسي أب منجستن خيمت علواي قبروا له علواي بهالزي هزبي نزمارة منجستي بتم كالوت بارتات مالتي تشراري قوم بحدا خوينهم بحدا كمزي كو الوا منجسي نزي بارتزي الواي قبروا له نا منجسن خيمت لتعبلالي اب جرمن رينايا نزي اقدمنا رينايا نتي اي اف دين تاجرو مو صني لاون كرينا افرنسا ريناينا لزتاينا نرزلنا تزبي دبصو زله انصار حزبي انصار تي دمصنا تزبي اتنت كوينات زدغف زله نخمت زغبر زله صعريو ديمقراسي حزبي دمصي يبالو اتزغرم كنتات تمرጫ ተጠውተደ ቢሎሞ ከምዚ እንድሕር ገይሮሞ ዝበዝ ህዝቢ መሊሱ ክሕርኒ እቲ ኣብ መንጎ ህዝቢ ዘሎ ጋብ ድማ ክገፊ ህዝቢ ድምፂ ሂቡ እዚ ዓይነት መንግስትን እዚ ዓይነት ሓሳብን ከመሓድር ዘሎ ኢሉ ኣሎ ተቐቢልካ ንዑ ኢኻ እሱ ኣብ ቀዳምነት ኣብቲ መንግስቲ ክወሃቦ ዝግባእ ኣብ ኖርማል ግዜ እቶም ተሰዓሩ ፓርቲታት ብሓደ ወጊኖም ግን እንታይ ይገብሩ ኣለዉ ነቲ ዝበዝሕ ህዝቢ ዝመረፆ ፓርቲ ንስኻ ኣብ መንግስቲ ኣይትመፅእን ኢኻ ስለዚ ከነጓንየካ ኢና ምክንያቱ ኮሌሽን ቶም ካልኦት ተደሚሮም ንሶም ዝያዳ መንግስቲ ክመፅኦም ኣብ ፈረንሳ ተራእዩ እዚ ኣብ ጀርመን ክርአ ኣብ ናይ ጀርመን ኣብ ኤውሮጳ ሕብረት ምርጫ ዝተገበረ ርኢናዮ ሕጂ ድማ ኣብ ኣውስትርያ ድማ ክግበር ንሪኦ ኣለና ብድሕሪ መጋረጃ ዘሎ መንግስቲ እንታይ ይገብር ከም ዘሎ ንርኢ ኣለና እዚ ከዓ ነቲ ዲሞክራሲ እዚ ኢሎም ብዙሕ ግዜ ዝተጀሃሩሉ ባዕሎም ከመይ ገይሮም ኣንፃሩ ክሰርሑ ንርኢ ኣለና ማለት እዩ in Vienna, where she says all the party leaders face difficult choices. It means a very complicated situation for Austria's political parties. The Freedom Party has said it wants to have the chancellorship. It says it is ready to speak to all parties, but the question is whether all parties are willing to speak to the Freedom Party. Mr. Kickl, the leader of the Freedom Party, is a very divisive figure, and all of the other parties who will be in the next parliament have said they don't want to form a coalition government that is led by Mr. Kickl. So እዚ ሚስተር ኪኮ ዝብልዎ ዘለዉ ናይቲ ፍሪደም ፓርቲ ዝበሃል ኣመራሒ ዘሎ እዩ ንሱ ዝመርሖ ጉጅለ እዩ ኣብዚ ፀብለልታ ዘለዎ ዓይነት መርሕነት ክረክብ ክኢሉ ሕጂ እዚ ኣብ መፃፅኣ ድማ እንታይ ንርኢ ኣለና ህዝቢ ኣንፃር እቲ ዝግበር ዘሎ ፖለቲካ ናይ ብራስልስ ይኸይድ ከም ዘሎ ኣብቲ ብራስልስ ድምፆም ኣስሚዖም እዮም ኣብ ብዙሕ ቦታታት ድማ የማናይ ክንፊ ተዓዊቱ ግን ከምቲ ዝድለ ኣብቲ መናብር ዕድል ኣይረኸቡን ኣብቲ መርሕነት ናይቲ ኮሚሽን ኩላቶም እቶም ናይታ ኡርሱላ ቨንደር ላይን ግሩፕ ሳቶም እዮም ተዓዊቶም እጂ
كابتي أوروبا حبرت كم تزدل لو تخمس سلزي قالت حزبي موبيلايز كوينو أب عدو لو تخجبري فتنا له زيادة ربازي هاجن حنت اللي أبزي أكتر داكا زلك زوم تعوت له ونبلم زلنا يمانا يكن في هذا كابتي زعبي زوجوس جوس ولنتاي صار سدتنيا حسابي ولا بعيني أبي بوليتيكا كتريم كلها أنصار كوينات تغونو أن كويناتنا يوكرين نا راشان تطعو كبلالو زي هجي تري وزلهم هذا كابتن نازل قال لهم تعرفوا وزلو مس راشا سلام كنقبر لنا مس بوتين زتخن جمر لنا سلازي بلاي زياتا مسيرا يكرغرو هايدا لينيا دقافنا بوتين يمزبلوا any person any politician بيروبا زلو مس بوتين ركب كنقبر لنا ندحريلو دقافنا بوتين يمزبلوا زي سبز دما تايلو نعنا اوروباويان بفلاي دما اوستريا مس راشا وقع يواصعنانيو اهد ليناني سلازي مس راشا سلام كنقبر لنا سلازي بلت حزبي أبلي دما إذا عدنا أستراليا سدتنيا هذا أبز كم دليتهم كقبرلا أين فكرنا دوبنا كنا عطوينا تكلنيا زخنا بوليسان كتالينا يلو تاتشو زين أنت بوليسات بزين مريض وزول حزبي كلنا جات عندما تي establishment عيفتوني يزبع شو أتازقال لا تقبلوا زغلت أنا immigration أنا immigration تجمع يبلون ولا تهم قالوا بارتون مسوم كحبرية وهناتو دارجة بحفشة أنصار immigration أنصار سدتنيان تريف زخنا مرجتي أبي أوروبا متسيلو زي أبي أستراليا زبنا ليو بزح كايك أي مثلا نجن على النايو تي حقنا سدتنيا هذا ناس أنكرك خيد مخانو زي دما أب كلنا في ريزلنا أب جرمن نكست حجون كايت كأني بخن ديس هلي قدام أي منبر تي بارتنا يتامن سزولو تعويت بخن دي تشمو بقتك برلين مالتيو براندنبورغ زبهال ستيت مثلا ويكا بونسلاند انتي مالتي زي ابون يمانا يكن في ابجز مزا يمانا يكن في قعوتي زبهال زول فرنسا رينانا شوك ويفز مسقبرهم اب سكند راوند انصارو موبيلايزد جيروم توم ليفتن قال ملان تشراريقهم اب كالب حدك سرح زي كل زنبر بحدا تشراريقهم كم زي عوض جيروم سلازي تي يمانا يكن في زبهال رسدتنياتات بارتي كاف هاجرنا باجر اب امريكا تخيت كدما دونالد ترامب تزعبي بروفايل ناتو إيميغريشن دوبن كعطوه يزبلي منطقة قبرية بلني يروح جدما ما يبتها منطقة يترفتنجن إيميغريشن قدامه مفتوح قبر اللي يزبل كا أب أمريكا دونالد ترامب قالوا لعلي ما دونالد ترامب كيناتنا يوكرين أبي سنة 4 ساعات كده تو قبل يزبل سلازي انتهينا نرزل لنا بحفش حزب أوروبا نزو كينات كم دما أب أمريكا زمزول بوليتيكا نزو كيناتنا يوكرين نساتهم كي شلت أم دا كي بلومبر أوريدي تسلقاتن مسل تشاو نايزو كينات ترز بزحكم زلون بوليتيكا كايدانا أوروبا دما كغيروا تزبي بتزخلو أغمي يقبركم زلوين نرزلنا The Conservatives have suggested they could be open to an alliance with the Freedom Party, but not with Mr. Kickle. Mr. Kickle, though, so far has said very strongly that he wants to be the next Chancellor of Austria. He wants to be, in his words, a Volkskanzler, a people's Chancellor. And that's a phrase that worries some Austrians because it was used to describe Adolf Hitler in the 1930s. And what does the Freedom Party want? What are their policies? What is their platform? Their big themes that came up in the election campaign were concerns about rising prices in Austria, about the economy, and most crucially, migration. Mr. Kickle has said he wants to build Fortress Austria to keep out migrants, and this has been a very, very big theme for them. Also, he's expressed concerns about the state of Austria's neutrality. He's been very critical of EU sanctions on Russia over the war in Ukraine. And these are things that have worried some of the other parties in Austria. So, كم نريد لنا قال كابتي نعوق مسناي هتلر زتحاز أتحسس بالو ناي حزبي chancellor بحالي زدلي سلزبالة فولكس كانسلر مالت هتلر زتك أملو زنبري أتعامى مخانو أستريا دما مس جرمن تبغض هنا تاريخهم تسسار زلوايا أستريا دما من البات ندي فلتا كلام حد عبي إمباير زنبري لو مثل زود غمبر حد عبي إمباير زنبري كلام سلزي بزح تاريخ قالوا مس جرمن إذا تأسس جرمن أستريا سويس درجة هذا عينة هجراتين كتبلن تقدس وايد ما بيروباتي زد عيه كتباب زين سلس هجراتي زلوا زبالة أب سويس كون كله جرمن كم دمانة أستريا زي كاب كالي أوروبا زبالة أي إن كالي بحوسي أوكي النورديك السويدن الدنمارك نرويج كد قد فولك نرويج نداد زلوي كالي أوروبا كم ناي نرويج أجا زلوي كونن نرويج كتبنا تم نداد زلو أو زمركوس كتبا بيزالهم كالي إندستريا بلو مارته كونن نداد لهم إتكالي أوروبا كم بزحتو بإندسترياليزيشن بقليتي عقمنات مالتي إذا أبكم وقت ما تخلقاتي purely industrialized competence زلو كتباتات ويون إيكونوميناتو healthy دخون عداز تحت زلو تدليقة سويس جرمن أستريا زي أستريا
ኣብቲ ግዜ ኩናትና ዩክሬን ካብ ስዊስ ንላዕሊ እንታይ ገይሮም ኒውትራል ሃገር እዮም ነይሮም ኣብ ካልእ የማንን ፀጋምን ኣይንብልና ይብል ነይሮም ስዊስ ተቐላጢፉ ናይ ብሓቂ ዘሕዝን ተፋልዩ ተቐላጢፉ ምስ ኤውሮፓ ክሰማማዕ ወይ እውን እገዳ ክገብር ከሎ ንሳቶም ግን ኣንጻሩ ጠጠው ኢሎም መስለኒ ስለዚ ብዙሕ ካፒታል ናይ ራሽያ ኣብ ኦስትሪያ ከም ዝኸደ ዝነገር ወላ እውን ኣብ ግዜ ገዳፊ ስዊስ ኣብ ዝሓለፈ ዓመታት ብጣዕሚ ነቲ ቀደም ዝህብቶሞም መንገድና ገደፎ ይኸዱ ኣለዉ ዳትስ ዋይ ድማ ቁጠባ ናይ ስዊስ እውን እናተበላሸወ ይኸይድ ኣሎ ዝበሃል ሓቂ እዚ እናተበላሸወ ዝኸይድ ዘሎ እቲ ቀደም ዝህብቶሞም ምስጢራት ሓደ እቲ ባንክ ሲክረሲ ዝበሃል ኣልዮሞ ባንክ ሲክረሲ ማለት ሰባት ኣብዚ እንተምፅኦሞ መን ኣምፅኡ እንታይ ኣምፅኡ ኣይነግሩን እዮም ነይሮም ብኸመይ እዮም እቲ ናይ ባንኪንግ ሱፐር ፓወር ነይሮም ቀደም እጂ ግን ከምኡ የለን እቲ ባንክ ሲክረሲ ስለ ዝገደፍዎ ኣብዚ እንተምፅኢኻ ኦፍኮርስ ኣለዎም ገለ ቨርሽንስ ናይቶም ሃብታማት ኣለዎም እዩ ዝበሃል ግን ካብ ናብኡ ዝዓበየ ባንክ ሲክረሲ ስለ ጠጠው ዝበለ እቲ ገንዘብ ናብ ዘምፅእ ሰብ ንሴኪሪቲ ከምቲ ቀደም ኣይኮነን ዘሎ ሓደ ካልኣይ ኣብ እገዳ ናይ ራሽያ ክሕወሱ ይነበሮምን እቲ ዝሕዝን ክፋል ኣብኡ ነይሩ እሱ እውን ንስዊስ ኣቢልዎም ማለት እዩ እዚኦም ኣውስትሪያ ግን ካብኡ ናብኡ እዞም ፓርቲ ከምዚኦም ዓይነት የማናዊ ክንፊ ንነዊሕ እዋን ሓይሉ ስለ ዝፀንሐ ኣብቲ ዓዲ ኣየበሉን ስለዚ ብዙሕ ካፒታል ናይ ራሽያ ኣብኡ ከም ዘሎ እዩ ዝንገር በቲ ኮይኑ በቲ ግን ወላ ኣብኡ ይሃሉ ኣይሃሉ መንግስቲ ኤውሮጳ ንኩሉ ሳንክሽን ስለ ዝገበሮ ሳንክሽን ኮይኑሎ ግን እቲ ገንዘብ ግን ኣብ ኣውስትሪያ ብዙሕ ገንዘብ ከም ዘሎ እዩ ዝንገር በቲ ኮይኑ በቲ እቲ ኣንጻር ኢሚግሬሽን ኣንጻር እቲ ኩናት ናይ ዩክሬን ስለ ዝኸዱ ዘለዉ እዩ እቲ ኣብቲ ፖለቲካ እናሓየሉ መፅኦም ሓደ ርኢና ኣለና ፀኒሐ ከሪአኩም እየ ኔክስት ናብ ጀርመን ንኸይድ ኣብ ጀርመን ተመሳሳሊ ሕጂ እንታይ ኢሎም ነዚ ተዓዊቱ ዘሎ ናይ ሂትለር ሓሳብ ስለ ዘሎ ኣብ ስልጣን ክመፃ ይንደልዮን ኢና ምናልባት ምስታ ፓርቲ ክንሰርሕ ንኽእል ንኸውን ንሱ ግን ኣብ ስልጣን ክመፃ ይንደልዮን ኢና ብምባል ነቲ ሰብቲ ዕልዋ የካይድሉ ኣለዉ ነቲ ህዝቢ ዝመረፆ ፓርትን መራሒ ናይቲ ፓርቲ ዝነበረ ኣብ ስልጣን ንኸይመፅእ ዕልዋ ይገብሩሉ ኣሎ ማለት እዩ ኦኬ ብከምዚ መንገዲ ተዓፅዩ ኣሎ ተመሳሳሊ ኮንሰፕት ድማ ናብ ፈረንሳ ክንከይድና ናብ ጀርመን ክንከይድና ናብ ጀርመን ናብ ፈረንሳ ንኸይድ ፈረንሳ እንታይ ይገብሩ ኣለዉ that has the potential to derail the political ambitions of Marine Le Pen. The French far-right leader and 24 others are on trial today, accused of embezzling European Parliament funds. They have denied violating the rules. With me now is Shirley Sitbon. She's at the Paris courthouse covering this trial for us today. Shirley, first of all, what are the charges against Le Pen and the other 26 here? Well, embezzling public funds, European funds, it all goes back to 2004 when the National Front at the time had this great electoral success in the European Parliament. እዚኣ እትሪእዋ ዘለኹም ማሪ ለፔን ትበሃል ሓንቲ ካብቶም የማናይ ክንፊ ናይ ፈረንሳ ካብ ነዊሕ ዝተቃለሰት እያ ኣብዚ ሕጂ ድማ ብዝለዓለ እናሓየለ ዝመፃ ኣብ ኤውሮጳ ሕብረት ዝዓበየ መናብር ዝተዓወተ ድሒሩ ድማ ምስ ኣብ ናይ ሃገረ ፈረንሳ ኢሌክሽንስ እውን መበል ካልኣይ ኮይኖም ዝወዱ እዮም ስለዚ መበል ሳልሳይ ይመስለኒ ኣብቲ መጀመርያ ብፅቡቅ ነጥቢ ምስ መፁ ድሓር ተወጋጊኖም ከምዚ ዕወቱ ገይሮማ ማለት እዩ ሶ ሕጂ መብዛሕትኡ ግዜ ከምዚ ከጋጥም ከሎ ንነዊሕ ዓመታት ስቕ ኢሎም ዝርእይዎ ዝነበሩ ኣብታ ክስዕሮም ምስ ደለኻ ዝኾነ ምክንያት ነቲ ቤት ፍርዲ ዝኾነ ምክንያት ደልዮም ንዑ ዌፐናይዝ ክገብርዎ ከም ዝኽእሉ ዶናልድ ትራምፕ እንታይ ገይሮም ከምዚ ገይሩ ዶ ከምዚ ገይሩ ዶ ኢሎም መዓት ከይሳ ቤት ፍርዲ ገይሮም ኮለል የብሉካ ስለዚ ነቲ ጃስቲስ ሲስተም ወይ እውን ነቲ ናይ ቤት ፍርዲ ዌፐናይዝ ክትገብሮ ከለካ ይበሃል እዚ ነቶም ፖለቲካውያን መቀናቐንትካ ክስዕሩካ ዝኽእሉ ዝበልካዮም እንታይ ትገብሮ ቤት ፍርዲ ዝኾነ ኬስ ፈጢርካ ኣብ ቤት ፍርዲ ሸንኮለል ከም ዝብሉ ገበነኛታት እዮም ተባሂሎም ሽሞምን ወረቐቶምን ከም ዝፅያቕ ትገብሮ ማለት እዩ እጂ ክሳብ ዝዕወት ንነዊሕ እዋን እቲ ፕሮሰስ ግዜ ስለ ትወስድ ናይ ቤት ፍርዲ ከይድ ዘለዎ ኣብ ገበንፂ ናይ ብልሽውና ሕጂ ዝብሎ ዘሎ ኤምቤዝልመንት ማለት ነቲ ኢሌክሽን ክጥቀሙ ከለዉ ናይ ኤውሮጳ ሕብረት ፋንድስ ኣብ ኣጠፋፊኦም እዮም ዝብሎም ዘሎ ስለዚ ኮራፕሽን ገይሮም ገለ ስለ ዝበሃል ሓቅን ኣይሓቅን ምስ ግዜ ይክርአ ግን መብዛሕትኡ ግዜ ከምዚ ዓይነት ቻርጅስ ንፖለቲካዊ ዕላማ ተባሂሉ ዝግበር እዩ ምክንያቱ ኣበይ ነይሮም 2004 ዘጋጠመ እንተኮይኑ ክሳብ ሎሚ እንታይ ነይሮም ቀደም ፖለቲካዊ ስግኣት ስለ ዘይነበሮም ትሚሎም ነይሮም መንግስቲ ተኮይኑ ቀደም ክሪኦ ነይሩ ሕጂ ግን ኣብቲ ፖለቲካ ክዕወቱ ስለ ዝጀመሩ ንዓዓ ንምዕፃው እዩ እቲ ዘገርም ከ ኤቭሪ ታይም ከምዚ ክገብሩ ከለዉ እቲ ህዝቢ እንታይ ይብላ ኣሎ ክሳዕ ክንደይ ኣንፃር ረብሓ ናይቲ ህዝቢ ይኸዱ ከም ዘሎ ይርዶ ኣሎ ዓሻ ኣይኮነን እቲ ህዝቢ ንዶናልድ ትራምፕ 10 ግዜ ቤት ፍርዲ ኮለል ከብልዎ ከለዉ ክፅላእ እሞ ካብ ስልጣን ክህለዮም ዘልዩ ነይሮም በንፃሩ ኮይኑ እዚኣቶም እዚ ሰብ እዚ ኣብ ስልጣን ንኸይመፅእ ዘፍርሆም ነገር ስለ ዘለዎ እዮም ከም ዝገብርዎ ዘሎ ቤት ፍርዲ ከምዚ ገይሩ ከጓዮ ስለ ጀመረ ድማ ኤቭሪ ታይም ቤት ፍርዲ ክኸይድ ከሎ ሚልዮንስ ገንዘብ ሰብ ኣብቲ ናቱ ፋንድሬዘር ይሕግዞ ከም ዘሎ ስለዚ እንታይ ማለት እዩ ህዝቢ መሊሱ ከም ዝሕርን መሊሱ ከም ዝሓርቕ ነቲ ሲስተም መሊሱ ከም ዝፀልኦ
እዩ ዝገብሮ ዘሎ ስለዚ ኣብቲ ኣብ ዶናልድ ትራምፕ ዝግበር ዘሎ ስጉምትታት ፈተነ ቀትለት ድዩ ኣብ ቤት ፍርዲ ኮለል ብሎ ደሎ መሊሱ ነቲ ቤዝ ናቱ ድሕር ዶናልድ ትራምፕ ኣሜሪካውያን ኣለዉ ካብ ዶናልድ ትራምፕ ወፃኢሲ ዕድል የብልናን ዝብሉ ኣለዉ ዶናልድ ትራምፕ ናይ መወዳእታ ዕድል ዘለና ንሰላምን ርግኣት ዝብሉ ኣለዉ ስለዚ ተመሳሳሊ ማሪን ለፔን ኣብቲ ናሽናል ራሊ ኣብ ፈረንሳ ዓብዪ ደገፊ ዘለዋ ሕጂ ግን እንታይ ገብሩ ኣለዉ ኮለል የብሉ ኣለዉ ኣብ ቤት ፍርዲ እንታይ ክኸውን ትፍርዲ we don't know. Several MEPs, and they had struggles in France here nationally because they didn't have enough money. They were growing more popular, but they didn't have the necessary funds to work, and they wanted to stay in the green. So they found this scheme of using the funds they were allowed to use in the European. ቅድሚ ሕጂ ከንታይ ገይሮማ ነይሮም እዚኣ ሰብ እዚኣ ዝኾነ ይኹን ባንኪ ናይ ፈረንሳ ገንዘብ ኣይንህበክልና ኢሎማ ካምፔይን ንኸይትገብር ማለት እዩ ሽዑ እንታይ ገይራ ካብ ራሻ ባንኪ ናይ ራሻ ገንዘብ ተለቂሓ ማለት እዩ ስለዚ እንታይ እዮም ዝብልዋ ክሳብ ሕጂ መሳርሒ ናይ ፑቲን እዮም ዝብልዋ እቲ ህዝቢ መንግስቲ ኤውሮጳ ዲሞክራሲ እንድዩ ናታ ካምፔይን ፖለቲካዊ ካምፔይን ንኽትገብር ገንዘብ ከልይዋ ገንዘብ ዝበሃል ኣብዮማ ኩሎም ነቲ ፓርቲ ናታ ካብ ራሻ ባንኪ ናይ ራሻ ክትልቃሕ ተገዲዳ ነይራ ስለዚ እንታይ ማለት እዩ እቲ ዲሞክራሲ ዝበሃል ብድሕሪ መጋረጃ ክሳዕ ክንደይ ከም ዝቆዓፀርዎ ከም ድሌትካ ኢኻ ዝኾነ ሓሳብ ኣለካ ናፅ ሓሳብ ኣለካ ገለ ክበሃል ከሎ ንኩሉ ነገር ኣኮሞዴት ዝገብር ከይመስለካ ነቲ ንሳቶም ዝደልይዎ ነተይ ናፅ ሓሳብ ዝብልዎ ካንሸሎ ኣለዎ ኣብታ ካንሸሎ ዘሎ ነገር ጥራይ ኢኻ ክትገብር ዘለካ ካብታ ካንሸሎ ወፃኢ ክትገብር ኣይፍቀደካን እዩ ቻይና እውን ከምኡ እንድዮም ቻይና እውን እኮ ከም ድሌትካ ክትዛረብ ትኽእል ኢኻ ካብታ ካንሸሎ ንሶም ዝገበርዎ ኣለዎም ሕግታት ክትንክፎም ዘይብልካ ኤርትራ እውን ከምኡ እዩ ድሌትካ ክትዛረብ ትኽእል ኢኻ ኣለዎም ግን ሕግታት ክትንክፎ ዘይብልካ every country is like that ኤውሮጳ ኒና ነበር ዘለና ኣሜሪካ ከምኡ እንድዩ ብዛዕባ ኮቪድ ዝተዛረቡ እንታይ ድዮም ኮይኖም ብዛዕባ ካልእ ብልሽውና ናይቲ ሃገር ዝተዛረቡ ኣብ ዝቐረበ ዓመታት ጥራይሲ ብዛዕባ ቦይንግ ዝበሃል ናይ ነፈርቲ ዘፍሪ ዝዓበየ ነፈርቲ ናይ መጓዓዝያ ዘፍሪ ካምፓኒ ብጣዕሚ ሕማቕ እዩ ዝኸይድ ዘሎ ስለዚ ሓደ ካብቶም ሰራሕተኛታት ኣብ ቤት ፍርዲ ክሳዕ ክንደይ ሕማቕ ከም ዘለዎን ንመኽሰብ ኢሎም ንብረት ሕማቕ ኣብተን ነፈርቲ ከም ዝጥቀሙ ገለ ክምስክር ኢሉ ምስ መፀ ኣብታ ቤት ፍርዲ ቆፀራ ከለዎ ንፅባሒቱ ንፅባሕ ቆፀራ ኣለዎ እናተባሃለ ተቐቲሉ ፀኒሑ ከምዚ ብዙሕ ግዜ ኢና ንሰምዕ ብዙሕ ግዜ ኣብ ኣሜሪካ የጋጥም እዩ ከምዚ እቲ ምስጢር ናይቲ ካምፓኒ ንኸይውፅእ ስለዚ ብሓደጋ ከም ዝሞተ ድማ ሪፖርት ዝኸውን እንታይ ኢና ንርኢ ዘለና እቲ ፖለቲካ ካቨር ኣፕ መሊኡ ብምዕራባዊ ዓለም ነቶም ከምዚኦም ቻሌንጅ ዝገብርዎም ኣብ ላዕሊ ነቶም ኣብ ላዕሊ ፀገም ክፈጥሩሎም ዝኽእሉ ዝበልዎም ነቲ ሲስተም ብድሕሪ መጋረጃ ዘሎ ፀገም ትፈጥሩሉ ኣብ ፖለቲካ ከምዘይ መፅኦም ዝገብርዎ ብኩሉ መንገዲ ድማ እዮም ሓፁር ዝገብርሉ ስለዚ እቲ ዲሞክራሲ ክሳዕ ክንደይ ከም ሓደ ንመዛረብዳ ዝጥቀምሉ እምበር ኣብቲ ሪያሊቲ ክመፅእ ከሎ ክሳዕ ክንደይ ሃጓፋት ከም ዘለዎ ኣብዚ እዋን እዚ ኣብ ሶሻል ሚድያ ዓዲ እንግሊዝ እንታይ ሕጊ ከታተ ጀሚሩ ኣሎ እንታይ ትፅሕፍ እንድሕሪ እቲ መንግስቲ ዘሎ ጌጋ ኣለዎ ከም ዘለዎ ኢልካ ትፅሕፍ ተኮይንካ ዋላ ብጭብጢ ዝተመርኮሰ ክትእሰር ከም ትኽእል ክሳብ 10 ዓመት ድዩ ወላ ገለ ኸማን ክትእሰር ከም ትኽእል ዝብል ሓድሽ ሕጊ ይሓስቡ ከም ዘለዎ እዩ ዝነገር So where is the free press ወይ ናፃ ሓሳብ ካብ ምግላፅ ዝበሃል ቀስ ብቀስ ኩሉ ነገር ይቕየር እዩ ዘሎ ኩሉ እቲ ቀደም ዝሰርሓሎም ዝነበረ ነገራት ኣብ ትሕቲ ቁፅፅሮም ስለ ዝነበረ እዩ ሕጂ ግን ነገራት ካብ ቁፅፅሮም ወፅእ ስለ ዘሎ ናይ ዓቕሊ ፅበት ብዙሕ ስጉምታት እዮም ዝገብሩ ዘለዉ እዚ ድማ ኣብቲ ፖለቲካ ናይቲ ሃገር እውን Parliament, but instead of using them to pay for your parliamentary assistance, well, they used these people in Paris to do work for the party, to be a bodyguard for the party's leader at the time, to be personal assistants, to be a graphic designer. And today in court, we saw these people coming to the witness stand and being told what the charges are, and this gives us a اوكي እዚ ፈረንሳይ ምናልባት ግዜ ተረኺብና ክምለስ ኢና ንቐፅል ኣብ ሓንቲ ኬስ ጥራይ ክነገረኩም ኣይደለና ጀርመን ንኸይድ እጂ Well, here in Germany, a group of lawmakers wants to ban the far-right political party, the Alternative for Germany, also known as the AFD. A section of the party is already... ሰምዖሎም እንታይ ይብላሎም ዶቸ ቬለ ማለት ሓደ ካብቲ ኣንጻር እዚኦም ፓርቲታት ብዓብዪ ካምፔይን ዝገብር ሚድያ እዩ እንታይ ዝብል ዘሎ ነቶም AFD ዝበሃሉ ዝዕወቱ ዘለዉ ፓርቲ ከም ፓርቲ ክውግድዎ ፖለቲከኛታት ናይ ጀርመን ተበግሶ ወሲዶም ከም ዘለዉ መጀመርዮም ኣይኮነን ክንደይ ግዜ ፈቲኖም እዮም ኤቭሪ ታይም ከምኡ ይፍትኑ ህዝቢ ከ እንታይ ይገብር መንእሰይ ኩሉ ቀንዲ ከመን እዩ ዝድግፎም ዘሎ እዞም ፓርትታት ገርመኩም መንእሰያት እዮም ዝድግፎም ዘለዉ መንእሰይስ ቀደም ሊበራል እዩ ዝኸውን ሶሻሊስት እዩ ዝኸውን ገለ መለ ዝኸውን ሎሚ መንእሰይ ኮንሰርቫቲቭ እዩ ዝኸውን ዘሎ ስለምንታይ እቲ ሊበራሊስት ዝበሃሉ በፍንጩ ክሳዕ ዝወፁ ስለ ደሰልቸውዎ ግሪን ፓርቲ ዝበሃል ቀደምሲ ክሊማ ንክዕረ ክሰርሕ እየ ዝብል ዝነበረ ሎሚ ግሪን እንታይ ዝገብር ዘሎ ኩናት ናይ ዩክሬን ዝድግፍ ዘሎ እዩ ቀዳማይ ኔቶ ከስፋሕፍሓሎ ቦምቢ ክድርበሎ ናብ ራሻ ዝብል ዘሎ ግሪን እንታይ ማለት እዩ ግሪን ክሊማ ዓለምና ትበላሸሎ እሞ ስለዚ መኪና ከይትዝውር ነፋሪት ከይትስቀል ዝብል ዝነበረ ሲ ኒኩለራዊ ኣፅዋር ውግእ ንክግበር የተባብዕ ኣሎ
ስለዚ እንታይ ማለት እቲ ፖለቲካ ክሳዕ ክንደይ ጥፍሽና ኣጋጢሞ ከም ዘሎ ዋላ እቲ ፓርቲታት ገለ ዝብሎም እውን ዋላ እቲ ሽሞም ዋላ እቲ ዲሞክራቲስ ቀደም እንታይ እዮም ነይሮም ፀረ ኩናት እዮም ነይሮም ሪፐብሊካን እዮም ንኩናት ዝበሃል ነይሮም ሎሚ ሪፐብሊካን እዩ ዝሓሸ ኣብቲ ናይ ኩናት ክልቲኦም ፓርቲ ሓደ ፓርቲ እዩ ዘለዎ ኣሜሪካ ዲሞክራትስን ሪፐብሊካንን ክልተ ፓርቲ ከም ዘሎ ንኸምስሉ ኢሎም እዮም በር ሓደ ይትዕላሞም ኣብ ኩናት ክኾን ከሎ ኩሎም ሓደ እዮም እዚ ከዓ ዩኒ ፓርቲ ይብልዎ ኣሜሪካ ሓደ ፓርቲ ዘለና እዮም ዝብሉ ክልተ ፓርቲ የብላን እዮም ዝብሉ እቶም ነቲ ፖለቲካ ብዕምቆ ዝፈልጥዎ ኣብዚ ኻረዩ ሕጂ ሓደ ህዝቢ ብዓብላሊ ድምፂ ዝመርፆ ዘሎ መንግስቲ ፓርቲሲ ክዓፅዎ ኣንፃሩ ነዚ ኤፍዲ ድበሃል ልክዕ ከምቲ ናሽናል ራሊ ክዓፅዎ ዝፍትሉ ዘለዉ ናይ ኣውስትሪያ ስለተዓወተ ዝበፅሐ ህዝቢ ስለ ዝመረፆ ኣብ ምስኡ ክሰርሑ ናብ መንግስቲ ክመፅእ ዘይደልይዎ ዘለዉ ኤፍዲ ድማ ልክዕ ከምኡ የጋጥሞ ኣሎ ስለዚ መንግስቲ አንጻር ህዝቡ ከይድ ከሎ ኢና ንርኢ ዘለና considered right-wing extremists by the country's domestic intelligence agency. The AFD enjoyed a record surge in recent elections in 3 eastern states just a year before national elections are due to take place. And those results could be replicated elsewhere in Germany. Critics say the anti-immigrant party poses a danger to democracy. As our correspondent Matthew Moore reports, many young voters support the AFD. Brandenburg, Thuringia, Saxony. ኣብ ነፍሲ ወከፍ ናይ ዞባዊ ሪጅናል ኤሌክሽንስ ዝከየድ ዘሎ ኣብ ጀርመን ኣብ ነፍሲ ወከፍ ዝተገበረ ቀዳማይ ወይ ካልኣይ እናኾኑ ይኸዱ ኣለዉ ዝመፅእ ዘሎ ኣብ 2025 ድማ ናይ ሃገር ኤሌክሽንስ ኣለዎም ጀርመን እሱ ድማ ይራዕዲት ኢሎም ዘሎ በዚ ንሪኦ ዘለና ድማ መጠን ብዙሕ ተፃብኦ ዝገበረሎም ነቲ ናሽናል ራሊ ነቲ AFD ኣልተርናቲቭ ዶይችላንድ ዝበሃል መጠኑ ድማ ንሱ እናተዓወተ ይኸይድ ኣሎ እዚ ኻ እንታይ ዘርኢ ነቲ ፓርቲ ክእግድዎ ይፍትኑ ኣለዉ ዝበፅሕ ህዝቢ ንዝመርጦ ዘሎ ፓርቲ እዚ ክእግድዎ ይፍትኑ ኣለዉ እንታይ ማለት እዚ ኣንጻር ህዝቢ ይኸይድ ኣለት መንግስቲ ማለት እዩ ሲምፕሊ ዋላ ሓንቲ ዲስካሽን ሳየድልየኒ ህዝቢ ናተይ ደንቆሮ ስለ ዝኾነ ንሱ ዘድልዮ ስለ ዘይፈልጥ ንሕና ነቲ ዘድልዮ ክንቅርበሉ ኢና ይብላ ኣሎ እንታይ ዝብል ዘለት መንግስቲ እጂ ህዝቢ ኤውሮጳ ህዝቢ ጀርመን ዘድልዮ ስለ ዘይፈልጥ ኩናት ናይ ዩክሬን ከም ዘድልዮ ስለ ዘይፈልጥ ንሕና ኢና ንሓልየሉ ኢሉ ኩሉ እቲ ገንዘቡ ምሒቑ ናበይ የምፅእ ኣሎ ናብ ዩክሬን ይሰደሎ ኣብ ኩናት ይኣትሎ እቲ ገንዘብ ህዝቢ ድማ እንታይ ይብሎ ኣሎ ኖ ኩናት ኣይንደልን ኢና እዚ ገንዘብ ትወስድዎ ዘለኹም ኣብ ዓድና ኢንቨስት ግበርዎ ሽግር ናይ ዓድና ክትፈትሕሉ ኣለኩም እቶም ኣብ ስልጣን ዘለኹም ድማ ነዚ ክትገብሩ ብቅዓት ስለ ዘይብልኩም ወይ እውን ድሌት እውን ስለ ዘይብልኩም ካብቲ ቦታኹም ክትእለዩ ኣለኩም ብምባል ኣብቲ ምርጫ ዝግበር ዘሎ ድምፂ ይህብ ኣሎ እዚ ድማ እዚ ናሽናል ራሊ ክንደይ ግዜ መራሕትናቱ ብልሽውና ኣለዎም ምስ ሂትለር ርክብ ኣለዎም ገለ ኣለዎም ተባሂሉ ብዙሕ ብዛዕባኦም ዶኩመንታሪ ተሰሪሑ እዩ ሽቦም ንምፅያቕ ህዝቢ ንኽፀልኦም ንኽፅየኖም ኩሉ ተገይሩ እቲ ህዝቢ ግን ዓሻ ኣይኮነን ደይኖ እቲ ስልጣን ዘሎ መንግስቲ እንታይ ገብር ኣሎ ይርዎ ኣለዉ ኤቭሪ ዴይ ቢልዮን 2 ቢልዮን 5 ቢልዮን ናብ ዩክሬን ክሰድድ እዮም ዝርይዎ ዘለዉ ቁጠባ ናይቲ ሃገር ንምምዕባል ክፅዕራ ይርይዎን እዮም ዘለዉ ኤቭሪ ኮንፈረንስ ናቶም ብዛዕባ ዩክሬን እዩ ብዛዕባ ቁጠባ ሳሕቲ ኢኻ ትርኢ ናብ ናይ ዩክሬን ከምዚ ገይሩ ኣብ መራሒ ናይ ዩክሬን መፅዩ ናይ ኣሜሪካ ነገለን ተራኺቦም ናይ ጀርመን ናይ ዓዲ እንግሊዝን ብዛዕባ ዩክሬን ተዘራሪቦም ኤቭሪቲንግ ብዛዕባ ዩክሬን መንዳይ ብዛዕባ ቁጠቦም ክሓስብ ዳትስ ዋይ እቲ ህዝቢ እዚ ጉዳይ እዚ እዚ ኩናት እዚ ክውዳእ ኣለዎ ሰብ ጥራይ ግን ኣይኮኑን እዚኦም ኣብ ጀርመን ክልተ ፓርቲ እዮም ዘለዉ እዚ ያላ ካልእ ካላ ከሪአኩም እየ እቲ ዘሐጉስ ክፋል ናብቲ መራሕቲ ናይ እዚ ፓርቲታት ደቂ ኣንስትዮ ምዃነን እዩ ምክንያቱ ንደቂ ተባዕትዮ ጠጠዋ የብልዎም እዮም ተረዲኹም ኣለኹም ከምዚ ዶ ኢሎም ብቐሊሉ ንደቂ ኣንስትዮ ኣታክ ክትገብረን ግን ከቢድ እዩ ምክንያቱ ፌሚኒዝም ዝበሃል ስለ ዘሎ ይከላኸለለን ንደቂ ተባዕትዮ ናይ ደቂ ተባዕትዮ ፌሚኒዝም የለን ደቂ ተባዕትዮ ዝከላኸል ዝኾነ ይኹን ኢንስቲትዩሽን የለን ስለዚ ወዲ ተባዕታይ ኤክስፖዝድ እዩ እሱን ስርዩን እዩ ደቂ ኣንስትዮ ግን ዝኾነ ከተጥቃዕ እንተጀሚርካ እቲ ፌሚኒዝም ዝበሃል ናይ ደቂ ኣንስትዮ ፓርቲ እውን ስለ ዘሎ ዋላ እኳ እቲ ፌሚኒዝም ብዓብዩ ፀጋም እንተኾነ ናይ ደቂ ኣንስትዮ ስለ ዝኾነ ሰብ ኣብተን ደቂ ኣንስትዮ ኣትሪሩ ክሰርሕ እውን ከቢድ እዩ ደቂ ኣንስትዮ ብጣዕሚ እየን ዝፍራሕ ሶሪ ኣብ ኤውሮጳ ኢና ንነብር ዘለና ደቂ ኣንስትዮ ምስ ደቂ ኣንስትዮ ክትዛረብ ከለካ ክትቀራረብ ከለካ ኣብ ስራሕ ይኹን ኣብ ካልእ ብጣዕሚ ክትጥንቀቕ እዩ ዘለካ ዝኾነ ጌጋታት ናብ ሃራስመንት ክትርጎም ስለ ዝኽእል ብፍላይ ድማ ኣብ ዓውዲ ፖለቲካ ንዘለዉ ብቐሊሉ ናብ ካልእ ገለ ወሲድካ ደቂ ተባዕትዮ መዓት ቻለንጅ ዘለዎም ኣብ ፖለቲካ ከምኡ ናብ ኮርፖሬሽንስ ኣይንፋቅ ሶሪ ሲምፕሊ ክትሰኣል ከለካ ንጓል ኣጋጣሚ ሓቂፍካ ኢትካ ብገለ እንተተንኪፉ ከም ሃራስመንት ክቆፀር ይኽእል እዩ ሰብ ሃንደበት ዝገበሮ ክኸውን ይኽእል እዩ ሕማቕ ዝገብሩ ደቂ ተባዕትዮ የለውን ማለት ኣይኮነን ግን ነፍሲ ወከፍ ስጉምቲ ናይ ወዲ ተባዕታይ ናብ ሴክሹዋል ሃራስመንት ክትርጎም ይኽእል እዩ ኣብዚ እዋን እዚ ስለዚ ምናልባት እቶም ኣብ ኤውሮጳ ወይ ናብ ዝምዕብል ዓለም ዘለኹም ክትጥንቀቑ ትክእሉ ኣለኩም ኤኒቲንግ ናብ ካልእ ክትርጎም ከም ዝኽእል ክትፈልጥ ክትክእል ኣለካ ቤት ፍርዲ ከይድካ ጓል ኣንስተይቲ ከሲሳትካ ኮለጌና ጓል ኣንስተይቲ ከሲሳቶ ወዲ
بعمل سكسيساتو جينات فردي كي توهب خلا بيت فردي سب عماتي كبل يجمر نتسب أميديا توصي في لايتارسي تودي الله ولا بيت فردي ناس أي بالك أي قد فغانيم تورقات كاتسيقي already ስለዚህ ዝም ወድዝን ስለዘሎ መራሕትና ይዘን ፓርቲታት ዚያቶም ድማ ደቂ ኣንስትዮ ምዃነን ኣድቫንቴጅ ኣለዎ ምክንያቱ እቶም ካልኦት እውን ኣታክ ክገብርዎን ይፈርህዮም 3 state elections, 3 record high results for the far-right alternative for Germany, including a first-place finish. The party hasn't won power, but AfD leaders believe that their performance among young voters means they're on the path. We are the party of the future. The SPD and the CDU are the parties of the past. Their star is falling. The future is blue in Eastern Germany and everywhere. This is one reason for the optimism. If it was down to young people, the AfD would have won all 3 elections comfortably. So, average party vote share among young voters رأيوا. لمن سيد من يزمر زلوا AFD. ስለዚህ AFD ማለት ከዓ ስደተኛ ተጠንቀቕ ማለት እዩ ሓቅን ምዝራብ ንስደተኛታት ብፍላይ ድማ ኣብቲ ሲስተም ገበናት ዝፈጸመ ስደተኛ he will have a problem, she will have a problem. ገበን ዝፈጸመ ስደተኛ ፀገም ክህልዎ እዩ ምክንያቱ ሓደ እቲ ዝቐለለ ኩሎም ፓርቲታት ዝሰማምዑሉ ንስደተኛታት ድሮ ጀርመን ገበነኛታት ስደተኛታት ክሰጉም ጀሚራ ለና ኣፍጋኒስታንን ገለመንን እዚ ኣንዋላቶም ኤርትራውያን ጉዳዮም ኣብ ቤት ፍርዲ በፂሑ ዘሎ በዚ ናይ ኤርትራ እምነ ምድር ባይን ገለመለን I think ንሳቶም እውን ቀስ ኢሉ እዚኣቶም ኣብ ስልጣን established ምስ ኮኑ ጉዳዮም ምስ ኤርትራ ዝኾነ ይኹን መፍትሒ ገይሮም ክሰጉ ምዃኖም ክትክል ኣለካ ስለዚ እዚ ከም ንብር ሓንቲ ክውስኸልኩም እየ እቲ ፖለቲካዊ መርገፅናቶም ኣብዚ ስለ ዘይገለፅኩልኩም ክምለሰልኩም እየ ሓንቲ እዚኣ እስከስምዕዋ ሕጂ Das Gas aus Russland mit langjährigen Lieferverträgen stellte über Jahrzehnte einen wichtigen Grund für den wirtschaftlichen Erfolg Deutschlands dar. Mit Ausbruch des Krieges, dem Verhängen gegenüber Russland wirkungslos. እዚኣ ትሪእዋ ዘለኹም ሓንቲ ናይቲ ሌፍት ዊንግ ፋክሽን ዝበሃል ወይ ፀጋም ክንፊ ከም AFD እሱ ድማ ብፀጋም ኮይኑ ብዙሕ ዓወታት ዘመዝግብ ዘሎ ሓድሽ ፓርቲ እዩ ዝኻ ሳራ ቫገንክነክት ትበሃል ሓንቲ ካብቲ ነዚ ኩናት ናይ ዩክሬን ከም ሕሱም ነቲ ናይ ጀርመን ተሳትፎ ከም ሕሱም ዝተቃወመት እያ ብሰንኪ ኢንኤፌክቲቭ ትርጉም ዘይብሎም እገዳታት ኣብ ልዕሊ ጀርመን ዝተገበረ ኣብ ልዕሊ ራሽያ ዝተገበረ ቁጠባ ናይ ጀርመን ተረሚሱ ከም ዘሎ ብወቅዒ ትዛረብ ሰብ እያ ሻርፕ ዝኾነ ኣርጊመንት እዩ ዘለዋ ከም ሕሱም ሓንሳብ ነቶም ሓደ ሂትለር ቀደም የማናይ ክንፊ ስለ ዝነበረ ናይ ሂትለር ክብልዎ ከለዉ ነዚኣ ግን እንታይ ከም ዝብልዋ ሽምሲ ኢኖም ላለው ከም ሕሱም ድማ ትዕወት ኣላ ስለዚ እቲ ስታብሊሽድ ፓርቲስት ናይ ቀደም ዝነበረ ፓርቲታት ብኩሉ እዩ ዝዓኒ ዘሎ ብየማን AFD ይዕንወሎ ኣብ ጀርመን ብፀጋም ድማ እዚ ናይ ሳራ ፓርቲ ድማ የጥፍአሎ ምክንያቱ ሓቂ ስለ ዝዛረቡ እዞም ፓርቲታት እዚኣቶም ኩናት ናይ ዩክሬን ንጀርመን ሱሳይድ እዩ ጀርመን ነፍሰ ቅትለት እያ ትፍፅም ዘላ እቲ እገዳ ኣብ ራሽያ ተገይሩ ዘሎ ምስ ቻይና ዝግበር ዘሎ ህልኽ ጀርመን ኣብ ቁጠባ ነፍሰ ቅትለት ትገብር ኣላ ይብሉ እቲ ሓቂ ድማ እዩ እቲ ኣብ ስልጣን ዘሎ ኦላፍ ሾልስ ግን ነዚ ጉዳይ እዚ ተረዲእዎ ከሎ ስቕ ኢሉ ክሸፋፊንዎ ክኸይዲ ዝፍትን ዘሎ ኦኬ ናብዚ ጀርመን ስለ ዝኾነ ንኣብነት እቲ ፓይፕላይን ዝተሃረመ ክሳዕ ክንደይ ሕማቕ ከም ዝነበረ እያ ትዛረብ ብዛዕባኡ ክዝረብ ከምዚ ብዘይምኽኣሉ ንኣብነት ረእይዎ ኣብዚ ኤሌክትሪሲቲ ፕራይስስ ፎር ኣቨሬጅ ሃውስሆልድ 36% ካብቲ ቀደም ዝነበረ ዋጋ ናይ ኤሌክትሪክ ከቢሩ ከም ዘሎ ኣብ ጀርመን መንግስቲ ነዚ ክዛረብ ዝግብኦ ኣይዛረቡን እዮም ግን 36% ዋጋ ናይ ኤሌክትሪክ ከቢሩሉ ኣብ ጀርመን ይብሎ እዚ ግን ንግለሰባት እዩ ንሃውስሆልድ እዩ ነተን ካምፓኒስ ክንደይ ኮይኑ ከም ዘሎ ሕጂ ክትነግረኩም እያ ዝገደደ ፎር ላርጅ ስኬል ኮርፖሬሽንስ ኤሌክትሪሲቲ 83% ሓደ ካምፓኒ ኣብ ጀርመን ዘሎ ዋጋታት ናይ ኤሌክትሪክ ናቱ 83% እንተወሲኹ ኣብ ቻይና ዘሎ ካምፓኒ ወይ እውን ኣብ ኣሜሪካ ዘሎ ካምፓኒ ክሕምሽሸይ ነዚ ናይ ጀርመን ካምፓኒ ክድምስሶ እዩ ወይ እውን እቲ ናይ ጀርመን ካምፓኒ ቀልጢፉ ፋብሪካታት ናቱ ኣብ ጀርመን ዘሎ ሓፅዩ ንቻይና ወይ ንኣሜሪካ ክኸይድ ትኽእል ኣሎ እምበር 83% ናይ ኤሌክትሪክ ብፍላይ ከዓ ኤነርጂ ኢንተንሲቭ ናይ ኬሚካል ፋብሪካታት ተለካ ናይ መኪና ፋብሪካታት ብዙሕ ኤነርጂ ዝወስድ ተኮይኑ ንስኻ ኣብቲ ቢዝነስ ክትወዳደር ኣይትኽእልኒ ኢኻ ስለዚ ዳስ ዋይ ከዓ እቲ ኢንዱስትሪላይዜሽን ወይ ከዓ እቲ ማኒፋክቸሪንግ ካፓሲቲ ናይ ጀርመን ዲስትሮይ ዝኸውን ዘሎ ኣብ ሬከርድ ሌቨል እዩ ዝወድቕ ዘሎ ዝበሃል ዘሎ ነዚ ሓቂ እዚ ክዛረብ ዝኽእል እቲ ኢስታብሊሽድ ፖለቲካ የለን እዚኦም ሓደሽቲ ፓርቲታት ግን ከም ሕሱም ነቲ ሓቂ እናተዛረቡ እቲ ህዝቢ ኣብ ጎኖም ይስለፍ ኣሎ ኤሌክትሪክ ከቢሩ ዲ ኣይከበረን ኣብ ገዝኡ ስለ ዝርዮ ዘሎ ብዙሕ ኣርጊመንት ተዘረባ ክዝረብ ከላ ነቲ ሓቂ ዝዛረብ ኣብኡ ከለይ ዝፈልጦ ስለዚ ኣብ ነፍሲ ዘሎ ሂወት ኣብ ቁጠቡ ዝርዮ ዘሎ ኩነታት ስለ ዝዛረቡ ዘለው እቲ መፍትሒ ድማ እዚኣቶም ስለ ዘሎ እቲ ኣትሊስት መፍትሒ ኣለና ዝብሉ እዚኣቶም እዮም ኩናት ናይ ዩክሬን ጠጠው ክብል ኣሎ ክብሉ ከለዉ ዝፅቡቕ መፍትሒ እዩ
እቲ ሓደ ፓርቲ ግን ኩናት ፑቲን ክስዓር ኣለዎ እዩ ዝብል ዘሎ ፑቲን ካይስዕር ኣሎ ኩናት እዚኣቶም ከመይ ጌርካ ኢኻ ክሰምዖም ትኽእል ማለት እዩ በዚ ኣርጊመንት ብከምዚ ዓይነት ስነ መጎት ድማ እቲ ቁጠባ ናቶም ጀርመን ክሳዕ ክንደይ ሕማቕ ኣሎ ሕማቕ ከም ዘሎ ብምዝራብ ድማ ከምኡ ድማ ዝዘገርም ነዚ ካብ ራሽያ ዝመፅእ ዝነበረ ነዳዲ ንምእላይ እንታይ ገይሮም እዚኣ ሕጂ ብጣዕሚ እያ መልሓስ ናታ ክብርቲ መዓት እዩ እንታይ ትብሎም ዘላ ፑቲን ዲክታተር ስለ ዝኾነ ነዳዲ ናታይ ንገዝን ኢና ኢልና ካበይ ንገዛ ኣለና ኢላ ካብ ቀጠር እምበር ናይ ቀጠር ዲሞክራሲ ኢላቶ ከምኡ ድማ ቶም ግሪን ዝበሃሉ ዝነበሩ ከዓስ ነዳዲ ብጣዕሚ ሓደጋ ኣለዎ እዩ ኢሎምሲ ነቲ ፓይፕላይን ዝመፅእ ዝነበረ ኣቃፂሎም ንዑ ኣልዮም እንታይ ገብርሎ እዩ ኤልኤንጂ ዝበሃል ብመራኽብ ዝኸይድ መዓት ብከላ እናገበራ ዝኸዳ መራኽብ ብንፋስ በቲ ንሰን ዘውፅኦ ዓበይቲ ስለ ዝኾና ዓበይ ብከላ እየን ዘስዕባ ብአን ዝመፅእ ዘሎ ነዳዲ ሙኻ ክቡር ዝኾነ ኢና ንጥቀም ዘለና ስለዚ ኩሉ እቲ ፖሊሲ ንሕና ንዛረበሉ ዝነበርና ሓሶት ምዃኑን እቶም ፖለቲከኛታት ናይ ጀርመን ንህዝቢ ኢሎም ንቁጠባ ናትና ኒኩለር ኣጥፋዮ ንኢንቫይሮንመንት ገለ ትብሎ ዝነበርኩም ኩሉ ሓሶት እዩ እቲ ሓቂ ሎሚ ነቲ ኢንቫይሮንመንት ከም ሕሱም ነበላሽዎ ኣለና እቲ ዝዓበየ ንኢንቫይሮንመንት ዘበላሹ ኩናት እዩ ካብ ኩናት ንላዕሊ ኢንቫይሮንመንት ዘበላሹ የለን እቲ ዝዓበየ ዕንወት ብኩናት ሕጂ ድማ ናይ ኒኩለር ኩናት ክመፅእ ክእል ኣሎ ስለዚ እዚኣቶም ድማ እቲ ሓቂ ብምዝራብ ህዝቢ ኣብ ጎኖም ተሰሊፍ ኣሎ እዚ ኢና ንርኢ ዘለና እሳ ሕጂ ኣበይ ኣላ መሲልኩም ኣብ ታሕቲ ኣብዚ ትሪእዎ ኣለኹም ኣብ 33.6 ዝገበረ ኤኤፍዲ ክኸውን ከሎ ኣብ ታሕቲ ሌፍት ዝብል ዘሎ ድማ ናታ እዩ ናታ ፓርቲ 12 ሓድሽ ፓርቲ እዚ ኣብ ውሽጢ ሓፂር ግዜ 12 መናብር ረእይዎም እቶም ናይ ቀደም ሓያላ ዝበሃሉ ሴድዩ ንሳታ BSW ትብል ዘላ እታ የለው ኣይ ቲንክ BSW 11.3 ወሲዱ ዘሎ ንሱ ፓርቲ ናታ እቶም ካልኦት ኩሎም ረእዮም እቶም ሌፍት ዶ ገለ ዶ ኩሎም መሬት ዘቢጦም SPD ዝበሃል ዘሎ 11 ናይቲ ኦላፍ ሾልስ ይሱ ስለዚ ክሳዕ ክንደይ መሬት ዘቢጦም ከም ዘለዎ ኩላቶም ትግሪን ዶ ገለ ዶ ዝበሃል ዝነበረ በህዝቢ ብመንእሰያት ፍጹም ተቐባልነት ከም ዘይብሎም መንእሰይ ሎሚ ኣብ AFD ወይ እውን ኣብቲ የማናይ ክንፊ ይኸይድ ከም ዘሎ እዚ ኩሉ እናተገበረ ከሎ ፑቲን ከንታይ ይገብር ኣሎ ምባል ኣገዳሲ እዩ ፑቲን ከንታይ ይገብር ኣሎ ኣብዚ ክንሰማዕ ኣለና Shifting focus now to the war in Ukraine. On Monday, Russian President Vladimir Putin celebrated the second anniversary of annexing 4 Ukrainian regions. He vowed to achieve all his goals in Ukraine, this as his army has claimed fresh advances in the war. This year, Moscow has captured dozens of Ukrainian towns and villages and has pressed forward, despite a cross-border ዘዘረባዚያ በብዙሕ ትዝረብ ዘላያ እንታይ እዮም ዝብሉ ዘለው ቭላድሚር ፑቲን ኩሉ ዘድልዮ ዓወታት የመዝግብ ከም ዘሎ እንታይ እዩ ስቲ ኩሉ ዘድልዮ ዓወታት የመዝግብ ኣሎ ንብሎ ዘለና እንታይ እዩ እቲ መጀመርያ እቲ ኩናት ክጅምር ከሎ 4 ኦብላስ ዝበሃላ ወይ እውን ክፍለ ሃገራት ወይ ስቴትስ ክንብለን ንኽእል እዚአን ኣብ ራሽያ ከኣትዋ ምዃነን ነጊሩ ነይሩ ሰን ድማ ሉሃንስክ ዝበሃል ዶኔስክ ዝበሃል ሳፕሮሲሽያ ዲገለ ዝበሃል ከምኡ ድማ ኬሮሲን ዝበሃል እዚኣቶም እዚኦም 4 እዚኦም ኣካል ናቱ ክኾኑ ምዃኖም ቅድሚኡ ድማ እቲ ክርሚያ ዝበሃል ስለዚ እዚአን ኦልሬዲ እቲ ዕላማ ናቱ ነዚአን ንምቁፃር ነይሩ እሳተን ድማ ክቋፅረን ዓቕሙ ከም ዘለዎ ኣብዚ እዋን እዚ እቲ ኩናት ተቐፂሉ ካብዚ ንኔ እውን ክቕፅል ከም ዝኽእል እዩ ዝንገር ዘሎ ካብዚ ንኔ እውን ክቕፅል ከም ዝኽእል ስለዚ እቲ ኩናት ቀልጢፉ ተጀሚሩ እዚኦም ቦታታት እዚኣተን ኦልሬዲ እቲ ኣብኡ ዝቕመጥ እውን ራሻዊ እዮም ዝብልዎ ስለዚ እዚኦም ኦልሬዲ ከይደን እየን ዝበሃላ ዘለዋ ወላ ኣብዛይ ዝኾነ ይኹን ዘተ ሰላም መፂኦም እውን ሽግር ክፈጥሩ ዝኽእሉ ኣይመስለንን ስለዚ እዚአን ቦታታት እዚኣተን ኦልሬዲ ከይደን እየን ዝበሃላ ዘለዋ ራሽያ ወሲድዎን እዩ offensive that was launched by Ukraine into Russian territory in the month of August. It did not slow the Russians down, by the way. Propelled by the advances made by his troops on the ground, Putin said that the truth repeated his justification for sending troops into Ukraine, saying he was protecting Russian speakers against a neo-Nazi dictatorship. Western elites during this time turned Ukraine into their colony, into a military base aimed at Russia. They systematically planted hatred and radical nationalism, incited hostility to everything Russian, supplied weapons, sent mercenaries and So Vladimir Putin ብዛዕባ እቲ እዚአን 4 ስቴትስ ናይ ዩክሬን ራሽያውያን መበቆል ዘለዎም ዝቕመጡ እዮም ከም ሕሱም ድማ ተጨፍጭፎም እዮም እቶም ኣብኡ ዝቕመጡ ዝነበሩ እዚ ኣብ ናይ ናዚ ሜንታሊቲ ዘለዎም ወይ ከዓ ኒዮናዚ ዝብሎም እዚኦም ናይ ዩክሬን ብዙሕ ሰራዊት ናይ ናዚ ዲቪዛ ዘለዎም ኣለዎም ክትፈልጡ ዘለኩም ናዚ ክዳኖም ገይሮም ቆቢዖም ገይሮም ልክዕ ናይ ናዚ ምልክት እናገበሩ ዝዋጉ ኣለዉ ኣብዚ ምስ ኣሜሪካ ድማ ትድግፎም ኣላ ኤሮጳ ጀርመን ይድግፎም ኣሎ ተርጅምሎም نعم يدقف على جرمن
እቲ ናይ ናዚ ሜንታሊቲ ዘለዎም ዩክሬናውያን ንዖም ዝድግፍ ዘሎ ጀርመን ይኹን ካልእ ኤውሮፓ ስለዚ ንሂትለር ንፑቲን ድማ እንታይ ይብልዎ ኣለዉ ሓድሽ ናዚ ይብልዎ ኣለዉ ወይ ሓድሽ ሂትለር ይብልዎ ኣለዉ ስለዚ እቶም እንዳ ሂትለር ዝኾኑ መበቆላውያን እቲ ናቶም ዝነበረ ፀገም ናብ ራሻ ገይሮም ከስግርዎ እዮም ዝፍትኑ ዘለዉ ዝበሃል እቲ ኮይኑ በቲ እቲ ኩነታት ፑቲን ኣብ ዓውደ ኩናት ይዕወት ስለ ዘሎ ነቲ ናቶም ዘረባ ነቲ ናቶም ሓሸውየ ክሰምዖ ድሌት የብሉን ኣብ ዓውደ ኩናት ጥራይ ካብ ይዕወት የለን እቲ ህዝቢ ከመይ ኢሉ ይቕየር ከም ዘሎ ይርኢ ኣሎ ኩላቶም እቲ ህዝቢ ኣብ ምርጫ ምስ ቀረበ ነቶም ነዚ ኩናት እዚ ከናውሑ ዝደልዩ ዘሎ ከመይ ገይሩ ይፀርጎም ከም ዘሎ ይርኢ ኣሎ ስለዚ ትዕግስቲ ተገይሩ ዓቕሊ ተገይሩ ኩናት ብዓውደ ኩናት ኣብቲ ዓውደ ኩናት ይዕወት ኣሎ ፖለቲካሊ ድማ እቶም ዝጫብዎ ዝነበሩ ፖለቲከኛታት ናይ ኤውሮፓ እናተጓሕፍሉ ይኸዱ ኣለዉ ኣብ ኣሜሪካ እውን እንተኾነ ዶናልድ ትራምፕ ክመፅእ ይኽእል እዩ ስለዚ ለውጢ ናይ ፖለቲካ ክመፅእ ይኽእል እዩ ኣብ ወታደራዊ ሓይሊ ድማ ዝሓየለ ኣለዎ ስለዚ ኣይ ቲንክ ዓወት ይፅበየ ስለ ዘሎ ፑቲን ትዕግስቲ ገይሩ ዘሎ እዮም ዝብሉ ዋላ እውን ትዕግስቲ ናይ ፑቲን ምግባሩ ክሳብ ሕጂ ዘገርም እንተኾነ ይዕወት ስለ ዘሎ ስትራቴጂ ናቱ ድማ ይሰርሕ ስለ ዘሎ እዩ ትዕግስቲ ገይሩ ዘሎ እዮም ዝብሉ advisors and prepared the Ukrainian army for a new war. Okay. Now remember, Russia unilaterally annexed the 4 Ukrainian regions of Luhansk, Donetsk, Zaporizhia and Kherson. This was in September 2022, but it does not fully control. So እዚኦም ስቴትስ ከምዚ ኢሎም ናሃለዉ ካልእ ኣርእስቲ ኣሎ ድማ ዓብይ ኣዛራቢ ኮይኑ ዘሎ ንሱ ድማ ኣብዚ ስምዕዎ ሕጂ Moscow has condemned Israel's killing of the Iran-backed Hezbollah leader Hassan Nasrallah in Beirut. It followed an unprecedented attack across Lebanon in which communications devices like pagers exploded, killing or maiming many of Hezbollah's fighters. The Russian Prime Minister traveled to Tehran today for talks with Iran's ናይ ራሽያ ፕራይም ሚኒስተር ናብ ኢራን ከይዱ ምስ መራሒ ናይ ኢራን ፕሬዚደንት ናይ ኢራን ከምኡ ፕራይም ሚኒስተር ናይ ኢራን ምስ ዓበይቲ ሓለፍቲ ናይ ኢራን ይራኸብ ከም ዘሎን እዚ ድማ ኣብ ኩናት እስራኤል ብርቱዕ ዝኾነ መጥቃዕቲ ኣብ ሊባኖስ ኣብ ጋዛ ከምኡውን ኣብ ሑቲ ኣብ የመን ኣብ ትገብረሉ ዘላ ንኢራን ድማ ክሃርም ኢላ ኣብ ትፍክረሉ ዘላ ግዜ እዩ ሓደ ካብቲ ኣጋጢሙ ዘሎ ፀገም ዝበሃል ዘሎ እስራኤል ነቲ ኮሚኒኬሽን ሲስተም ናቶም ዋላ ናይ ኢራን እውን ተቆፃፂራቶ ወይ እውን ኣትያቶ ከይትህሉ ብዙሕ ስግኣት ከም ዘሎ እዩ ዝንገር ስለዚ ነቲ ኮሚኒኬሽንስ ሓበሬታ ካበይ ናብን ይኸይድ ከም ዘሎ ኣብ ውሽጢ እቲ ዝጥቀምሉ ዘሎ መሳርሒታት ሃክ ገይሮም ከይህሉ ኣብ ስግኣት ከም ዘለዎም ስለዚ ራሽያ ክትሕግዞም ከም ዝደልዩ ዘለዉ እዩ ዝንገር ዘሎ ራሽያ ናታ ፅኑዕ ዝኾነ ናታ ባዕላ ተፍርዮ ኮሚኒኬሽን ሲስተም ስለ ዘለዋ ናታ ሳተላይት ስለ ዘለዋ ናታ ሲስተም ስለ ዘለዋ እዮም ኣብ ውሽጢ ኣትዮም ከሸግርዋ ዘይክእሉ ዘለዉ ናይ ካልኦት ንብረት ተጠቃምቲ ኮይንካ ግን ማራ ይከቢድ ማራ ከቢድ እዩ ሓደ ካብኡ ድማ ሕዝብላ ዘጋጥሞ ኩነታት ርኢና ኣለና ማለት እዩ President Pezeshkian and Western governments accuse Iran of supplying drones and missiles to Moscow for its war in Ukraine. Tehran denies that, and there are reports Iran is now worried about the communications devices its Revolutionary Guards use. Earlier, the Prime Minister of Russia met with Mohammad Reza Aref, Iran's first vice president. Take a listen to what was said. The common experience of the two countries in countering illegal Western sanctions and the need for cooperation to neutralize these sanctions require that we cooperate at all levels and in all directions. ደይብላሉ እዚ ናይ ኢራን ሓላፊ እቲ ወሪድና ዘሎ እገዳ ይኹን ተፅዕኖ ካብ ኣሜሪካ ካብዚ ምዕራባዊ ዓለም ንክልቴና ፅኑዕ ስለ ዝኾነ ነዚ ንምምካት ወይ እውን ንምእላይ ኣብ ኩሉ ደረጃ ኮኦፕሬት ክንገብር ክንክእል ኣለና እዩ ዝብል ዘሎ ስለዚ ክልቲኦም ደረጃ ክልቲኦም ድማ ዓብ ሪስክ ኣለዎም ኣሜሪካ ብክልቲኡ ወገናት ክልቲአን ሃገራት ዓብ ብድሆ ትፈጥረሎም ዘላ ኢራን እንተኾነ ብእስራኤል ገይራ ካብ መዓልቲ ናብ መዓልቲ ናይ ወረብ ኩናት እናገበሩ ዘሸግርዎም ዘለዎም እዮም ንራሽያ ተኾነ ድማ ብዩክሬን ማለት እዩ ስለዚ እዚአን ሃገራት እዚኣተን ብርቱዕ ዝኾነ ርክብ እየን ዝገብራ ዘለዋ ኣብ ናሕትሕደን ራሽያ ብዙሕ ዲፕሎማትስ ናብ ኢራን ትሰድድ ኣላ ንኢራን ክትሕግዛ ከም ትደሊ ዘላ ንርኢ ኣለና እንታይ ዓይነት ሓገዝ ክገብሩላ ይኽእሉ እንታይ ዓይነት ስፖርት ክቦም ይኽእሉ ከምኡ ድማ ኢራን ንባዕላ ንራሽያ ብዙሕ ትድግፋ ከም ዘላ ኣብቲ ኩናት ምክንያቱ ኣፅዋር ናታ ንራሽያ ትባ ከም ዘላ ምክንያቱ ኢራን ውግእ ከጋጥማ ይኽእል እዩ ዝበሃል ዘላ ውግእ ኣላ ራሽያ ግን ኣብ ብርቱዕ ዝኾነ ኩናት እያ ዘላ ስለዚ እቲ ኣፅዋር ድሮናት ድዩ ገለመለ ኣብቲ ፋብሪካታት ናቶም ዝተሰርሐ ንሳቶም ሰሪሖም ክትክእዎ ዝኽእሉ ራሽያ ድማ ገዚኣ ክትጥቀመሉ ትኽእል ስለ ዘለዋ እቲ ዝምድና ናይ ክልቲአን እንካን ሃባን እዩ ኣይ ቲንክ ኣብ ዝመፅእ ዘሎ ናይ ብሪክስ ኣኼባ ዓበይቲ ዲልስ ክገብሩ ከም ዝኽእሉ እዩ ትፅቢት ዝግበረሎም ማለት እዩ I want to bring in now the founding director of the Iran program at the Middle East Institute, Alex Vatanka. Alex, it's good to have you with us. Do you think Russia is going to give the Iranians new communications devices?
That might very well happen. I mean, what we do know about this Russian-Iranian relationship is that it's usually one of, when there is mutual benefit to be had. The Iranians clearly right now do need some support. They feel that they have been infiltrated badly, not just Iran, but the entire axis of resistance from Lebanon to potentially Yemen's Houthis have been infiltrated. So, ምሉእ ብምሉእ ኣሚንካ ሪፖርት ክትገብሮ ይትኽእልኒ የጋኑ ስለ ዝኾኑ ነቲ ናይ ራሽያ ናይ ኢራን ናይ ምድኻም ባሕሪ ስለ ዘሎ ምዕራባዊ ሚድያ ስራሕናቶም ከምኡ ብሓፈሻ ግን ኢራን ኣብ ኣዝዩ በዳሂ መድረኽ እያ ዘላ ምክንያቱ እስራኤል ትገብሮ ዘላ ተፅዕኖ ኩሉ ሰቢሩ ኣሎ ናብ ኩናት ንክትትዋ ብጣዕሚ እያ ትደፋፍኣ ዘላ ኢራን ድማ ካብቲ ኩናት ክትሃድም እያ ትፍትን ዘላ ግዜ ክትገዝእ ትፍትን ኣላ ግዜ እንተገዚኣ ድማ መሊሳ ክትሕይል ምዃና ስለ ትፈልጥ ራሽያ ድማ እታ ዝበለፀት መሳርሒነት ወታደራዊ ዓቕምናቶም ምዃና ፈሊጦም ስለ ዘሎ ምስ ራሽያ ዘለዎም ዕምቆት ዘለዎ ዝምድና ዝበለፀ ዕድል ተፈጢሩሎም ዘሎ ቀደም ንበይኖም እዮም ነይሮም ሕጂ ግን ራሽያ ስለ ዘላ ብጎኖም ኣብ ፅቡቅ ደረጃ ኣለዉ ክንብል ንኽእል ብሓፈሻ ዓለምና ከመይ ኢላ ትቀያየር ከም ዘላ ብፖለቲካ ብዲፕሎማሲ ብቁጠባ ብኩሉ ንርኢ ኣለና ኣይሆፕ ካብኡ ተማሂርና ድማ ንቅሓትና ከንዕቢ ከመይ ይኸይድ ከም ዘሎ ክንመሃረሉ ኢለ የምፅዮ ላይክ ምግባር ሰፖርት ምግባር ነዚ ቻነል ደገፍ ምግባር ኣባላት ናይዚ ቻነል ሜምበርስ ወይ ቪአይፒ ሜምበርስ ዝኾንኩም ድማ ደስ ይብለኒ ናይ ሎም ኣርሳብ ዝኹዴ ከም ወትሩ ድማ ኣገዳሲ ስለ እዚ ምኽሪ እዚ ነቶም ቁጠባዊ ሂወትኩም ክትቅይሩ ንትደልዩ እዩ መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና ምክንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል ካልኣይ ከምቶም ዕውታት ናይ ቁጠባ ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘሎ ኣብቲ ሴክተር ንሶም ኢንቨስት ዝገብርዎ ዘሎ ክንገብር ኣለና ሳልሳይ ዕውታት ናይ ቁጠባ ጠጠዋ ይብሉን እዮም ይኣኽለና ይብሉን እዮም ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና ኣብ ኩሉ መዳይ ናይ ሂወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ ተጠቐሙሉ ክብለኩም ይደሊ ቴንክ ዩ ቨሪ ማች